ዝኸበረን ዝዓዘዘን ምዉቕ ሰላምታና ይብጻሕኩም። ኣብ ዝተፈላለዩ ቦታታት ብምዃን ትሕዝቶ መደብ ኖሪት ንምክትታል ተዳሊኹም ዘለኹም ክቡራትን ክቡራንን ተኸታተልቲ መደብና ከመይ ትቕንዩ? ኣብዚ ናይ ሎሚ ዕላልና መቐጸልታ ማለት ካልኣይ ክፋል ናይቲ ኣብ ዝሓለፈ ሰሙን ምስ ዕድምቲ ጋሻና ገዲም ተጋዳሊት ሳራ ተስፋሚካኤል ኣካያዲት ስራሕ ምምሕዳር ንኡስ ዞባ ጎዳይፍ መቐጸልቲ እዩ ክህልወና። ኣብ ዝሓለፈ ሰሙን ካብ ግዜ ንእስነታ ዝነበረ ወይ እውን ዝሓደራ ስምዒት ዝመበገሲ እዩ ንሜዳ ወፅያ ግቡእ ተዓሊም ድሕሪ ምውሳድ ኣብ ድሕሪ መስመር ከም ደባይ ተዋጋኢ ኣጋር ከቢድ ብረት ኣብ 79 ተበግሶ ናቕፋ ከዓ ከም መድፋዕጂ ሞርታር ብተወሳኺ እውን ኣባል ባህልን ስፖርትን ከም ዝነበረትን ካብኡ ብምቕጻል እውን ናይ ምልክት ማለት ሬድዮ ኦፕሬተር ትምህርቲ ወሲዳ ክትሰርሓሉ ከም ዝጀመረትን ካልእን ኣዕሊላትና ከም ዝነበረት ዝዝከር እዩ። ንሎም ድማ ካብኡ ቀጺሉ ዝሰዓበ ገድላዊ ህይወት ጓል ኮሎኔል ከመይ ከም ዝመስል ኣብዛ ዘላትና ግዜ ክንድስሶ ክንፍትን ኢና። ፈለማ ግን ዕድምቲ ጋሻና ገዲም ተጋዳሊት ሳራ ተስፋሚካኤል ዳግማይ ናብ ስቱዲዮና እንቋዕ ደሓን መጻኺ። ኣብ ዝሓለፈ ሰሙን ኣብ 17 ናይ ዓመትን 6 ወርሕን ድሕሪ ምጽናሕ ኣብ 85 ኩነታት ባረንቱ እናተዳለኹም እንከለኹም ከም ኦፕሬተር ረሻሽ ከም ዝተመደብኪ ኣዕሊልክና ነይርኪ። እቲ ምድላዋት ከመይ ነይሩ? ፈለማ ክተንክስና እሞ መበገሲ ነቲ ስዒቡ ዝቐርብ ዕላልና ክኸውን። እሺ፣ መጀመርያ ኣብ 85 ምዝላቕ ካብ ባረንቱ ዳርጋ ኣብ መወዳእታ ኣብ ግዜ ምዝላቕ እየ ኣርኪበ። ካብ 17 ወፅየስ ኣርኪበ ማለት እዩ። ኣብቲ መወዳእታ ናይ ሬድዮ ኦፕሬተር ኮይነ ምስ ኣምፊብያን ማለት እዩ። ምድረ ማያውያን ዝበሃላ ነይረናና ረሻሽ ዝፀዓና ምስአን እየ ኮይነ። ምስአን ኮይነ ከዓ እቲ ምዝላቕ ወዲእናዮ ማለት እዩ። ክሳዕ ናቕፋ ኣቲና። ጉዕዞ ስለ ዝነበረ ብጋሽ ባርካ ጌርካ፣ ብዛራ ጌርካ፣ ብግርማይካ ጌርካ ቆራሪፅካ ንግንባራት ምርካብ ነይሩ። ምክንያቱ ብግንባር ሰሜናዊ ምብራቕ ሳሕልን ብግንባር ናቕፋን ገጻት ይዳሎ ስለ ዝነበረ፣ ጸላኢ ንኩናት ይዳሎ ስለ ዝነበረ፣ ቀጥታ መጺና ኣብ ግንባር ናቕፋ ኣቲና ማለት እዩ። ኣብ ፊደል ፐ ዝበሃል ቦታ እየ ኣትየ ኣነ። ኦፕሬተር ናይ ዙ 23 ሚሊ ሜተር ኮይነ እየ ኣትየ ማለት እዩ። ኣብኡ ነይሩ እቲ ብረት፣ ኣብኡ ማሕታ እውን ነይርና። ከም ኦፕሬተር ቦጦሎኒ እውን ካብ ናብ እንዳተንቀሳቐስኩ ፍታ ዝነበረት ግንባር፣ ሓንሳብ እንዳ ቦጦሎኒ ዝኸይድ፣ ሓንሳብ ናይ ማሕታ ኦፕሬተር ትኸውን፣ ሓንሳብ ናይ ክልተ ኣፉ ኦፕሬተር ትኸውን። ከምኡ ኢልና መቸም እቲ ገጻት ኣሕሊፍናዮ ማለት እዩ። ኣብኡ ኩሉ ሰብ ኣብቲ ግንባር ዝነበረ ወይ ከዓ ኩሉ እቲ ኣሃዱና ማለት እዩ፣ ኣብቲ ዝነበረ ኩናት ጸሚዱ ስለ ዝነበረ፣ ልክዕ ከምኣቶም ከዓ ብሙሉእ ናትና ኣብኡ ዝነበርና ደቂ ኣንስትዮ ማለት እዩ። ኣነ ሓንቲ ካብአን፣ ምስ ብረት ይኹን መድፋዓጂ፣ ኦፕሬተር ከም ኦፕሬተር፣ ሓኪም ከም ሓኪም ኮይና ተገልግል፣ ክንሳተፍ ክኢልና ማለት እዩ። ኣብዚ እንታይ ክትገልጽለይ ምደለኹ፣ ምዝላቕ እዩ ኣቑሑት ሒዝካ፣ ንብረት ሒዝካ፣ ኣጽዋር ሒዝካ ካብ ቦታ ናብ ቦታ ንምግዓዝ ዝነበረ ጽንካረን ክብደትን ከም ደቂ ኣንስትዮ መጠን፣ ከመይ ትብድሆ ነይርክን ኣብቲ ግዜ እቲ? እወ፣ እሱ ጽቡቕ ሕቶ እንድዩ። ምናልባሽ፣ ነዚ ጉዕዞ እዚ ክትከዶ ዝነበረ ድኻማት፣ ጾራት፣ ኩናት ኩሉ ክትሓልፎ እንድሕር ኮንካ፣ እቲ ዝለዓለ ዕላማ እዩ ዝሓትት ማለት እዩ። ዕላማ ስለ ዝነበረና፣ ሰብ ዕላማ ስለ ዝኾንና፣ ኩሉ ግዜ ክንዕወት፣ ኣብ ርእሲ ጸላኢና ክንዕወት፣ ሃገር ክሳዕ ነጻ ትኸውን ክንዕወት ኢና ዝብል ዕላማ ስለ ዝነበረና፣ ድኻም ድኻም ኮይኑ ይስምዓና። ብልክዕ ድኻም ኣሎ። ከቢድ ብረት ማለት፣ ከም ሽሙ ከቢድ እዩ። ሰኸም ኣሎ፣ ኣጽዋሩ ከቢድ እዩ፣ ቡምባታቱ ከቢድ እዩ። ብዘይክኡ ዝለዓለ እውን ጉዕዞና ብመካይን ስለ ዝኾነ፣ እቲ ብመካይን ጉዕዞ ትጉዕዝ ሓዲርካ፣ መሊስካ ብረት ተኺልካ፣ መሊስካ ነቲ ብረት ዝተኸልካሉ ቦታ፣ ነቲ ዝተጓዓዝካሉ ቦታታት ከተመሳስል ማለት እዩ። ኣመሳሲልካ እንደገና ቦምባታትካ ወልዊልካ ንኩናት ክትዳሎ ቀሊል ኣይኮነን፣ ከቢድ ሰኸም እዩ። ምናልባሽ ሓይልታት ኮንካ ካላሽን እንተልያትካ ካላሽንካ ሒዝካ ድፋዕ ኣቲኻ ምውጋእ እያ። ጉያ ኣሎ፣ ድኻም ኣሎ፣ ኩሉ ኣሎ። ኣብ ከቢድ ብረት ግን ከቢድ ጾር እዩ ዘሰክመካ። ከም ደቂ ኣንስትዮ ከዓ ምስካም ኣሎ፣ ቡምባታት ክትስከም ኢኻ። ብፍላይ ኣብ መዳፍዕ ክሪኦ ከለኹ ወይ ኣብ ረሻሽ ሳናዱቕ እዩ። እዚ ሳናዱቕ ቡምባታት እንተወሓደ ናይ መድፍዕ ቡምባስ እቲ ዝነኣሰ ዝበሃልስ ካብ 30 40 ኪሎ ወይ ከዓ ክሳዕ ፍርቂ ኩንታል፣ ገሊኡ ክሳዕ ኩንታል ዝበፅሕ እዩ። ነዚ ምስቶም ኣወዳት ኮይንካ ተሓጋጊዝካ ተሰኪምካ ናብ ቦትኡ ከተእትዎን ናብ ብረታት ከተጉርሶንስ ቀሊል ኣይኮነን። ስለዚ ከቢድ እዩ ነይሩ። ነዚ ግን ሰብ ዕላማ ስለ ዝኾንና ማዕረቶም ደቂ ተባዕትዮ ልዕሊኦም ወረ ክንብል ንኽእል ኢና ንሰግሮ ነርና ማለት እዩ። ናብ ግንባር ናቕፋ ኣንቲ ወይ እኳ ጥቕስ ኣቢልክያ ነይርኪ፣ ሓፈሻዊ መግለፂ ክኾነና ግን ከም ፀረ ነፈርቲ ኮንኪኺ ኣብኡ ተሳቲፍኪ። እስኪ ሓፈሻዊ ናይቲ እቲ ኩነታት ከመይ እዩ ነይሩ? ኩነታት ክብዝኸ ከመይ ይመስል? እወ፣ ኣብ ገጻት እኳ ከም ኦፕሬተርን ከም መድፈዓጅን ክሰርሕ ዝፈተንኩሉ ግዜ እዩ ማለት እዩ። ምክንያቱ እቲ ብረት ኣይተማሃርክዎን ኣዕሬ፣ ግን ሽዑ ስለ ዝመጻኹ ብቲ ናይ ምዝላቕ ናይ ባሮንቱ ማለት እዩ። ቁሩብ ነቲ ብረት ከም መድፈዓጂ ጽሩያት ኮይንካ ክትኩሰሉ ይከኣልኩን ኣነ ከም ሳራ ማለት እዩ። ከም ኦፕሬተር ኮይነ ግን ልክዕ እቶም ንሶም ዝገብርዎ ስለ ትርኢ፣ እታ ንሶም ዝገበርዋ ክትገብር ግን ትኽእል ኢኻ። ብኡ መጠን ከዓ ሓንሳብ ኦፕሬተር ትኸውን፣ ሓንሳብ ከዓ መድፈዓጂ ትኸውን፣ ሓንሳብ እውን ተቀባብል። ስለዚ በዚ መጠን ከም ኦፕሬተርን መድፈዓጅን ኮይነ ሰርሕ ነይረ ማለት እዩ። ንክልቲኡ ሕጂ ከመይ ተዋህድዮ ነይርኪ? ኣብ ገድሊ ክእሎን እየ ዝበሃል ነገር የለን ኢለ ብኣእምሮይ ጠቒሰልኪ ነይረ እየ። እዋ። ሬድዮ ኦፕሬተር ኩሎም ሓለፍቲ ኣብቲ እዋን እቲ ዝነበሩ ሬድዮ ኦፕሬተር ይኽእሉ እዮም። ሬድዮ ዘይራኸብ ኣይነበረን ሓላፊ ማለት እዩ። እዋ። እተን ሬድዮታት ገለገለ ሓለፍቲ ይቕበሉና እሞ ክንትኩስ ዕድል ይህቡና ማለት እዩ። ስለዚ ንስኻ ትትኩስ፣ ንሶም ይራኸቡልካ። ኣብቲ እስኻ ተድልየሉ እዋን ከዓ ንስኻ ሬድዮኻ ትሕዝ፣ መድፈዓጅታት ስለ ዘለዎ እቲ ብረት ከዓ እቶም መድፈዓጅታት ትትኩሱ ማለት እዩ። ስለዚ እንዳወሃሃድካ እንዳተሓጋገዝካ እዩ። በር ክልቲኡ ብሓደ እውን በቲ እንዳተኮስካ በቲ ሬድዮ ክትራኸብ ኣይትኽእልን ኢኻ። ኣብ ናይ በዓል ፊደል ፐ ኤርፖርት ታባ ውፉያት ዘለኪ ተዘክሮታት ከመይ ይመስል? እወ፣ እዚ እቲ ናይ ገጻት እንድዩ። ምናልባሽ ኣብቲ እዋን እቲ ኩናት ቁሩብ ትንፋስ ዘይህብ እዩ ነይሩ። ትንፋስ ዘይህብ ክበሃል ከሎ ብኩሉ መዳይ ጸላኢ ስለ ዝመጸ ናብ ኩሉ መዳይ ኬድካ ንጸላኢ ክትብድህ ከቢድ እዩ ነይሩ። ብዝኾነ ግን ኣብ ኩሉ ቦታ እንዳኣተኻ ኣንጻር ጸላኢ ክትብድህ ነቲ ዝነበረ ኩናት ከከም ገጹ ማለት እዩ፣ ከከም ገጹ ክትብድሆ ኣለካ። እሱ ስለ ዝኾነ ከዓኒ ኣብቲ ኩናት ተራኻ ክትጻወት፣ እንታይ ተራይ ኣነ ኢልካ ከተርኢ ወይ ከዓ ተራኻ ክትጻወት ግዴታ ሓላፍነትካ ክትስከም ኣለካ ማለት እዩ። ስለዚ ንኩናት እንድዒ ተጋዳላይ ዕልል እንዳበለ እዩ ድኣትዎ። ስለዚ እዚ ንትን ኢልካ ክብደት ኩናት ስለ ዝነበረ እዚ ጸጊሙና ነይሩ፣ ወይ ከዓ ጸላኢ ብብርቱዕ ስለ ዝመጸ ንሕና እዚ ኮይና ነርና፣ ተገዲዕና ነርና ትብለሉስ ኣይነበረን። ኩሉ ግዜ ሓንጎፋ ኢልካ ኢኻ ትቕበሎ። ሕጉስ ኢኻ። መስዋእቲ እትኾነ ሕጉስ ኢኻ፣ መውጋእቲ እትኾነ ሕጉስ ኢኻ። ዕላማኻ እውን ንሕና ንሃገርና ክንስዋእ ስለ ዝኾነ መስዋእቲ ከጓንፈኒ ኢልካ ትፈርሖ ነገር ስለ ዘየለስ ነፃ ኮይንካ ኢኻ ትዋጋእ። ብኡ መጠን እዩ ከዓኒ ኩሉ ግዜ ጸብለልትነት ኣብ ርእሲ ጸላኢ ንርእዮ ወይ ከዓ ጸላኢ ንዓና ከም ሓዊ ዝፈርሓና ማለት እዩ። ብፍላይ ከዓ ንደቂ ኣንስትዮ ክትሪኦ ከለኻ ሲ ዝያዳ ደቂ ተባዕትዮስ ደቂ ኣንስትዮ ሻዕብያስ ሓያላት እየን ወይ ከዓ ጨካናት ተዋጋእቲ እየን እዩ ዝብለና ጸላኢ። ካብ ደቂ ተባዕትዮ ንላዕሊ እውን ንደቂ ኣንስትዮ ዝፈርሑ ጸላእትና ነይሮም እዮም። ስለዚስ ቀሊል ኣይኮነን። ብድሕሪ እዚ ኣብ ተዛማዲ ሰላም ኣብ ዝህልወሉ ትምህርቲ ክህሉ ግድን እንዲ ነይሩ። ፖለቲካዊ ይኹን ካልእ ትምህርቲ ካብቶም ካብ ሶማል ተማሂሮም ዝመፁ ብፆትኩም ናይ መድፋዓጂ ጸረ ነፈርቲ ትምህርቲ ቀሲምክ ነርኪ። እቲ ትምህርቲ ከመይ ነይሩ? እቲ ናይ ምውራስ ፍልጠት ኣብ ልዕሊኦም ዝነበረ ኸ ከመይ ትገልጽዮ? እወ፣ ኣብቲ መጀመርያ እዋን እኳ በቶም ምኩራት መድፋዓጂታት ናይ ቅድሜና ዝነበሩ ተጋደልቲ ገለ መባእታዊ ትምህርቲ እንዳሃቡ ነቲ ኣፅዋራት መባእታዊ ፍልጠት ክህልወናን ክንሳተፎ ከም ዘለናን ይግበር ነይሩ እዩ። ብድሕሪኡ ግን ግቡእ ትምህርቲ፣ ስሩዕ ትምህርቲ ኢና ክንወስድ ጀሚርና። ኩሉ እቲ ጽዋር ብጋነሪ ዝበሃል ትምህርቲ ማለት እዩ። ኣብ ረሻሽ ድዩ፣ ኣብ ታንኪ ድዩ፣ ኣብ መድፍዕ ድዩ፣ ኩሉ ብዝለዓለ ደረጃ ብምዕቡል ኣገባብ ክንፈልጦ ክኢልና። እዚ ብረት እዚ ከዓኒ መጀመርያ እቲ ብረት እንታይ እዩ? ካበይ መጺኡ? ከመይ ይቃወምኡ? እንታይ ይመስል? መባእታዊ ፍልጠት ትመሃር። ብድሕሪኡ ከመይ ጌርካ ትትኩሶ፣ ከመይ ጌርካ ትጽግኖ፣ ከመይ ጌርካ ታርጌት ከም ዝወቅዕ እውን ትገብሮ ብግቡእ ኢና ተማሂርናዮ። ስለዚ መጀመርያ እኳ ኣነ ኣብ 86 ጸረ ነፈርቲ እየ ተማሂረ። ኩሉ ዓይነት ጸረ ነፈርቲ ተማሂረ ማለት እዩ፣ ምስቲ ዝነበረ ኮርስ። እዚ 23 ሚሊ ሜተር፣ 40 ሚሊ ሜተር ዝበሃል ኣሎ፣ 37 ዝበሃል ኣሎ። ኩሉ እዚ ጸረ ነፈርቲ ተማሂርናዮ ማለት እዩ። ኣብ ጸረ ነፈርቲ ዝተወሰነ ግዜ ኣብ ዓራርብ ከም ናይ ደጀን ሓለዋ ጸረ ነፈርቲ ከም መድፋዓጂ ኮይነ ሰሪሐ ማለት እዩ። ብድሕሪኡ ኣብ 86 መወዳእታ ተኽሊጣት ናይ ኦፕሬተራት ስለ ዝነበረ ናብ መድፍዕ ኣሃዱ ተቐይረ ማለት እዩ። ስለዚ ንውሕ ዝበለ ከም መድፍዓጂ ረሻሽ ኮይነ እኳ ሰራሕኩን፣ ግን ነቲ ብረት ዝኣክል ፍልጠት ገይረ ንዝተወሰነ ግዜ ከዓ ከም መድፍዓጂን ኦፕሬተርን ኮይነ ሰሪሐ ማለት እዩ። እስከ ኣብዚ እንታይ ትብልና? ከም መድፍዓጂ ረሻሽ ኮንክ ዝሰራሕክሉ ግዜ ክንደይ ዝኣክል እዩ ነይሩ? ከም ኦፕሬተር ኮንክ እውን ጎኒ ጎኑ ትሰርሒ ነርኪ። ብዛዕባ እዚ እንታይ ትብልና? ኣብዚ ብፍሉይ ካብ ዘጋጠመኪ ብፍሉይ ትዝክርዮ ኣሎ ዶ? ኣሎ። እንታይ እዩ ንሱ? ኣብ ረሻሽ ሓንቲ መጀመርያ ኣብቲ ትምህርቲ ክኣቱ ከለኹ ቁሩብ ገለ ገለ ደቂ ኣንስትዮስ ኣይበጽሖኦን እየን ዝብል ኣተሓሳስባ ዘለዎም ገለ ገለ ካብ 101 ዘይኮኑ ኣተሓሳስባታት ነይሩ እዩ። ነዚ ኣተሓሳስባታት እዚ ክንሰብር ግን ቃልሲ የድልየና ነይሩ ማለት እዩ። ስለዚ ኣብቲ ረሻሽ ዝመሃረሉ ዝነበርኩ ግዜ ዳርጋ ኣብ 50 ወዳት ሓንቲ ጓል እየ ነይረ ኣነ። ስለዚ እቶም ዝበዝሑ ኣብኡ ዝመፁ ከዓኒ ኩሎም መድፋዓጅታት ናይ ቅድሚኡ ዝነበሩ መድፋዓጅታት፣ ገለ መራሕቲ መሳርዕ፣ ገለ ኣዘዝቲ ረሻሽ ዝነበሩ ስለ ዝነበሩ ቁሩብ ኣነ ከዓ ከም ጓል ኣንስተይትን ከም ሓዳሽ መድፋዓጅን ህልኽ ሒዝኒ ነይሩ። እንታይ እዩ ህልኽ ሒዝኒ? እዚኣቶም 49 ኣወዳት እዮም፣ ኣነ ሓንቲ ጓል እየ ዘለኹ። ስለዚ ኣነ ካብኦም ክሓምቕ የብለይን ዝብል ሓቦ ሒዘ ማለት እዩ። ምስቶም ገለገለ ንፉዓት ዝነበሩ መድፋዓጅታት ተጸጊዐ ነቲ ብረት ከጽንዕ ጀሚረ ማለት እዩ። ኣብቲ ናይ መወዳእታ ኮርስ ካብቶም ዝነበሩ መድፋዓጅታት እውን ሻዱሸይቲ ብልጫ ወፅየ ማለት እዩ። ብኡ መጠን ከዓኒ እዚኣ ከም ፍሉይ ሓበን ተሰሚዓትኒ ሽዑ። ኣነስ ካብዚኦም መድፋዓጅታት ዝነበሩስ ተማሂረ ምስኦምስ ሓዳሽ ከለኹ ኣብዚ ደረጃ እዚ በፂሐ ኢለስ ሓቦ ገይረ ተሰሚዕኒ፣ በቃ ሓበን ተሰሚዕኒ። እዚኣ ሕጂ ብፍሉይ ንዓይ ዝዝክራን ተሐጉሰንን ነገር እያ፣ ንመጀመርያ ግዜ ስለ ዝኾነ። ስለዚ እዚኣ ተዘክሮ ኣላትኒ። ኣብዚ ንዘጋጥሙኻ ዓይነት ዝኾነ ዓይነት ብድሆታት፣ ከም ጓል ኣንስተይቲ መጠን ናይ ባህሪ ዘምፅኦም ነገራት ክህልዉ ግድን እዩ። ከመይ ትብድህዮ ነይርክ ኣብዚ? ባህሪ ዘምፅኦም ነገራት እኳ ከም ልሙድ ወሲድናዮ ኢና። ማለተይሲ፣ እንድዒ ንነብስናስ ከም ደቂ ኣንስትዮ ረሲዕናዮ ኢና ነርና ማለት እዩ። ኩሉ ነገራት፣ ባህርያዊ ፀገማት ኣሎ። ደቂ ኣንስትዮ ግን ካብ ክፍሊ ታዕሊም ጀሚርኪ ነቲ ፀገማት ክትሰግሪ ኢልኪ ስለ ዝመፃኽሲ ከም ፀገማት ኣይንሪአን ኢና። ደቂ ኣንስትዮ ምዃንናስ ረሲዕናዮ ኢና። ንሕና ከም ኩሉ ወዲ ተባዕታይ ተጋዳላይ ህዝባዊ ግንባር ማለት እዩ፣ ኩለን ደቂ ኣንስትዮ ባህርያዊ ፀገማተን ንድሕሪት ገይረን ነቲ ዘሎ ዕላማ ኣብ ሸትኡ ንምውቃዕ ድሕር ዘይትብለሉ ግዜ ስለ ዝኾነስ ንባህርያዊ ፀገማት ከም ፀገም ኣይንሪአን ኢና ነርና። ካብ 87 ከይወፃና ኣብ ተዛማዲ ሰላም ኣብ ዝህልወሉ ካልእ ዝወሰድክዮ ትምህርቲ ኸ ነይሩ ዶ? እዎ ነይሩ። ኣብ 87 ኣብ ደብዓት ምስ መፃና ማለት እዩ፣ ኣብ ኣሃዱ መድፍዕ እየ ተመዲበ ከም ኦፕሬተር እየ ከማን ኣብኡ። እዎ። ከም ኦፕሬተር ሓይሊ ኮይነ ምስ ተመደብኩ፣ እቲ ከምቲ ብቲ ዝሓለፈ ግዜ ዝነገርኩኺ፣ እቲ ኣሃዱ ካብ ትምህርቲ ኣዕሪፉ ኣይፈልጥን እዩ። እዚኣ ኣብ ቀጻሊ እየ ዝዛረበኪ ዘለኹ። ኣዕሪፍና ካብ ትምህርቲ ኣይንፈልጥን ኢና። ምኽንያቱ፣ ሜካናይዝ ኣሃዱ እንታይ እዩ? ካብ ግዜ ናብ ግዜ እንዳዓበየ፣ ካብ እቲ ዝተሓተ ጽዋር ናብቲ ዝለዓለ ጽዋር፣ ጸላኢ ዝዓጠቖ ማሪኹ ናብ ኣንጻር ጸላኢ ስለ ዘቕንዖ፣ ኩሉ ግዜ ምስ ጸላኢ ዘሎ ብረታት ከይተረፈ ክንመሃሮ ኣለና። ምኽንያቱ ጽባሕ ንግሆ ክንማርኾ ኢና። ተገልቢጥና ከዓኒ ኣብኡ ከሎ ክንዋጋኣሉ ስለ ዝኾንና ካብ ትምህርቲ ኣቋሪጽና ኣይንፈልጥን ኢና። ስለዚ ብኡ መጠን ኣብ ሓደ መዓስከር ኣትዩ እቲ ኣሃዱ ሓደ ብረት እንተረኺቡ ዘይፈልጦ ሰብ የለን ማለት እዩ። ቀጥታ ኣንጻር ጸላኢ እዩ ዘቕንዖ፣ ተማሂርዎ ስለ ዝጸንሕ። ብኡ መጠን ከዓኒ ኣብ ደብዓት ምስ መጻና 87 ማለት እዩ፣ ናይ መድፍዕ ትምህርቲ ስለ ዝነበረ ናይ መድፍዕ ትምህርቲ ክንወስድ ክኢልና። 122 ነይሩ። ሽዑ እኳ 122 እዩ ነይሩ እቲ ዝለዓለ መድፍዕና፣ ክንመሃር ክኢልና ማለት እዩ። ኣብኡ ከዓ መድፍዓጂ ናይ መድፍዕ ተማሂረ ማለት እዩ። መድፍዕ 122 ኩሉ መድፍዕ ተማሂርናዮ። 76 ሚሊሜተር እውን ነይሩ እዩ። ግን ብዝያዳ ኣብ 122 ስለ ዝነበርኩ ነቲ 122 ኣጽኒዐ መድፍዓጂ ክኸውን ክኢለ ማለት እዩ። ጓል ኮሎኔል፣ ንእሽተይ ዕረፍቲ ክንወስድ ኢና። ክቡራት ተኸታተልትና፣ ንሓጺር ዕረፍቲ ናብ ስቱድዮ ክመልሰኩም እየ። ምሳና ጽንሑ። ከም መድፍዓጅን ከም ሓላፊት ሕራይ ጓል ኮሎኔል፣ እዛ ኣብ መሰጋገሪ እቲናያ ዝጸናሕና ስእሊ ክትከታተልያ ጸኒሕኪ ኢኺ። መዓስ እዩ እዚ እዋን? መዓስ ዝገበርክዮ ቃለ መሕተት እዩ? ኣብቲ ግዜ እቲ ዝነበረኪ ብቕዓት፣ ምስቲ ጽዋር ዝነበረኪ ምልከት እስከ ከመይ ትገልጽለይ? እዛ ኣብ ስክሪን ዘላ ስእሊ እኳኒ ኣብ ማይ ውዑይ እያ፣ ድሕሪ ምትሓዝ ባጽዕ ማለት እዩ። ኣብ ግንባር ጊንዳዕ ንዋግኣሉ ዝነበርና እዋን እዩ ማለት እዩ። ኣብዚ ጥራሕ ከም መድፍዓጂ ደይኮነ፣ ከም ኣዛዚት መድፍዕ እየ ነይረ። ድሕሪ 87 ማለት እዩ። ብሓፈሻ ክገልጸልኪ፣ ኣነ ጥራሕ ኣይኮንኩን። ኣብቲ ኣሃዱ ካብ ግዜ ናብ ግዜ ብዙሓት ደቂ ኣንስትዮ እየን እንዳዓበያ ከይደን። መድፍዓጂታት ብዙሓት ፈርየን፣ ኣዘዝቲ መዳፍዕ ኮይነን፣ ኣዘዝቲ ረሻሽ ኮይነን፣ ብሽመን እውን ክጠቕሰን ዝኽእል ብዙሓት ደቂ ኣንስትዮ ኣለዋ። ስለዚ ኣነ ሓንቲ ካብአን እየ ማለት እዩ። እዚ ከዓኒ ኣብ 87 ከም ኣዛዚት መድፍዕ ኮይንኪ ኣለኺ ተባሂለ ማለት እዩ። ኣነ ነቲ ብረት ኣይሓደሸንን። ምናልባሽ ነቲ ሓላፍነት ቁሩብ፣ ኩሉ ግዜ ሓላፊ ኮይንካ ክብሉኻ ከለዉስ ሓላፍነት ክትስከም ከቢድ እዩ ኣብ ህዝባዊ ግንባር ማለት እዩ። ዝደሊ ሰብ የለን፣ ተራ ኮይንካ ክትዋጋእ ኢኻ ትደሊ። ብዝኾነ ግን ተቐቢለዮ። ከጸግመኒ ከም ዘይክእል ከዓኒ ፈሊጠ ማለት እዩ። ድሕሪ እንታይ ጸገም ኣለዎ? እንድሕር ክትኩሶ ክኢለ ክእዝዞ ዘይክእለሉ ምኽንያት የለን። ኣሃድየይ ካብ መዘዘኒ፣ ውድበይ ካብ መዘዘኒ መሪሐ ክዋጋኣሉ ኣለኒ ስለ ዝበልኩ፣ ነቲ ጽዋር፣ ነቲ ብረት ማለት እዩ፣ ዝያዳ እንዳፈለጥክዎ ከይደ። ዝያዳ ዕምቀት ገይረ፣ መባእታዊ ጽገና ናቱ እውን ተማሂረ ማለት እዩ። ስለዚ ኣብዚ ናይ ማይ ውዑይ ውግእ ማለት እዩ፣ ከም ኣዛዚት መድፍዕ ኮይነ እየ ዝሰርሕ ነይረ ማለት እዩ። ምሳይ ከዓ ቀዳማይ መድፍዓጂ፣ ካልኣይ መድፍዓጂ፣ ሳልሳይ መድፍዓጂ ዝበሃሉ ኣለዉ። መድፍዕ ንበይንኻ ትትኩሶ ብረት ኣይኮነን፣ ከምዚ ትርእዮ መሳፍሒ እዩ። ስለዚ መጀመርያ እቲ ብረት ካብ ዝኾነ ጉዕዞ ምስ መጸ ተጽርዮ ኣለካ፣ ቦታ ክትምድምደሉ ኣለካ፣ ንዕኡ ዝጥዕም ከተተዓራርዮ ኣለካ፣ ከይዘናበል እውን ብግቡእ ክትተኽሎ ኣለካ ማለት እዩ። ድሕሪ ተዛናቢሉስ ታርጌትካ ይመዛበል ኣሎ ማለት እዩ። ስለዚ ነቲ ብረት ቅድም ክተጣጥሖ ኣለካ። ኩሉ ንዑ ዘድሊ ሽፋናት ከዓ ክትገብረሉ ኣለካ ማለት እዩ። ኩሉ ንዑ ሽፋናት ጌርካ ንቦምባታትካ ወልዊልካ ኢኻ ትትኩስ። ስለዚ ኣብቲ መስርሕ ናይ ምትኳስ ኣትየ ክዛረብ ንውሕ ዝበለ እዩ። ማይ ክተመዓራሪ ኣለካ። እዚ ናይ መድፍዓጅታት ስራሕ ማለት እዩ። ብዝያዳ ግን መድፍዕ ካብ ክትትኩሶ ንላዕሊ ክትእዝዞ ከለኻ ይኸብድ። ምክንያቱ ክትትኩሶ ቀሊል እዩ። ክትእዝዞ ግን ሓላፍነት ኢኻ ትስከም ዘለኻ። እቲ ትሰዶ ዘለኻ ቡምባ ኣበይ ይዓልብ? ሰብ እውን ክልክመልካ ይኽእል እዩ። ኣብ ብጾትካ እውን ክወድቕ ይኽእል እዩ። ስለዚ እቲ ዝያዳ ሓላፍነት ዘሰክመካ ብኣየር ስለ ዝኸይድ፣ ብስቁል ስለ ዝኸይድ፣ ታርጌትካ ብግቡእ ክትሃርም ምእንቲ ተጠንቂቕካ ክትፈልጦ ኣለካ። በዚ መሰረት ከኣ ነዚ ብረት ከም ነጻባዕቲ ኢድና ክንፈልጦ ክኢልና ማለት እዩ። ጥራሕ ኣብዚ ኣይኮነን፣ ኣብዚ ሕጂ ንሪኦ ዘለና ናይ ማይ ውዒ ጥራሕ ደይኮነ፣ ኣብ ናይ ማይ ጭቃን ኤርፖርት ዝትኩስ ዝነበረ 130 እውን በብተራ ምእታው ነይሩ። ምኽንያቱ፣ እቲ ኣብ ማይ ጭቃ ዝነበረ ብረትና ነስመራ እዩ ዝድብድብ ነይሩ፣ ንኤርፖርት ማለት እዩ። ንኤርፖርት ድብድብ ስለ ዝነበረ፣ እተን መሳርዕ በብተራ እየን ዝኣትዎ። ምኽንያቱ ከቢድ እዩ ነይሩ። ሓደ 10 ኸውን ቡምባ ክትኩስ ከሎ፣ ሓደ 100 ድኸውን ቡምባ እዩ ድመጾ፣ ካብ ጸላኢ ማለት እዩ። ሶሪ። ድመጾ። ስለዚ በብተራ ንኣቱ ስለ ዝነበርና፣ ኣብኡ እውን ይዋጋእ ነይረ ማለት እዩ። ኣብ ስእሊ ክሪኦ ከም ዝጸናሕኩ፣ ሓንቲ ጓል ኣንስተይቲ ጥራሕ እየ ክርኢ ጸኒሐ፣ ብብጾትኪ ተኸቢብኪ። ኣብቲ ግዜ እቲ መራሒት መስርዕ ተዘይተጋግየ፣ ኣዛዚት መድፋዕጂ ኮንኪ ክትሰርሒ ነይርኪ እሞ፣ ዘሰክመካ ሓላፍነት፣ ዝሓተካ ሓንጎል፣ ተባላሓትነት፣ ትንክፍ ትንክፍ እኳ ክተብልዮ ጸኒሕኪ ኢኺ። እስኪ ከመይ ይመስል ኣስፊሕኪ ክትገልጽለይ? እወ፣ ኣብዚ ዝረኣኽዮ ሓንቲ እየ ክርኢኺ። ኣጋጣሚ ኣብቲ ኣነ ዝነበርኮ ኣሃዱ ሽዑኡ ዳርጋ ሓደ ክልተ እየን ነይረን። እወ። እዛ ሕጂ ብዚ ትርእያ ዘለኺ ጸጋ ከም ተሓጋጋዚት መድፋዕጂ እያ ትሰርሕ ዘላ፣ ጸጋ እያ ከኣ ትበሃል። ብዝያዳ ኣነ እንታይ እየ ዝርእዮ ነይረ፣ ምናልባሽ ኣብ ጉልበት ኣብ ሓይሊ እዛ ትርእያ ዘለኺ ነብሲ እያ ነይራ። ኣብ ሓንጎል እዩ ዘሎ እቲ ሕቶ። ስለዚ ሓቦ እዩ ዘስራሓና ነይሩ፣ ጉልበት ኣይኮነን። ተወፋይነት እውን ነይሩ። ስለዚ ሓደ ተወፋይነት ዘለዎ ሰብ ዝኾነ እንተኾነ፣ ክገብሮ ዘጸግሞ ነገር የለን። ኣብዚ መድፍዕ ክትእዝዚ ከለኺ ናይቶም ኩሎም ኣብኡ ዘለዉ ብጾትካ ሓላፍነት ኣለኪ። ምኽንያቱ ቡምባ እውን ኣብ ሻምብቆ ክፍንጀረኪ ይኽእል እዩ። ስለዚ ክተጽንዕዮ ኣለኪ። ንሳቶም እውን የጽንዕዎ እዮም። ስለዚ ኩሉ ግዜ ኣብ መድፍዕ ጥንቁቕ ኮይንካ ክትከይድ ጽቡቕ እዩ፣ ወይ ከኣ ኣብ ከቢድ ብረት ማለት እዩ። ኣብቲ ኣነ ዝነበርክዎ፣ ኣጋጣሚ ኮይኑ ግን፣ ሕማቕ ኣየጓነፈናን። ሕማቕ ኣየጓነፈናን። እምበር ኣጋጣሚ ሕማቕ ቡምባ ተረኺቡ እውን፣ ክልክመካ ይኽእል እዩ። ዝያዳ ሓላፍነት ዘሰክመካ ከኣ ነቲ ቡምባ ነቓዕ ከይህልዎ ትሪኦ። ብዙሕ ኣሎ ጉድለታት ናቱ ባህሪኡ። ግሮሶ ዝበዝሖ ከይከውን ትሪኦ፣ ምናልባሽ ገለ፣ ሙሉእ ድዩኸ? ፊዝ ዝጎደሎ ክህሉ ክእል ገለ ኩሉ። ነዚ ኩሉ ሓላፍነት ተሰኪምኪ ክትከዲ ቀሊል ኣይኮነን። ግን ዕላማ፣ ልዕሊ ኩሉ ዕላማ ስለ ዘሎ ግን ንኹሉ ነገር ብዓይኒ መርፍእ ኢኻ ተሕልፎ። እታ ቡምባ ኣብ ሕማቕ ከይትወድቕ፣ ዘይታርጌታ ከይትወቅዕ እሞኒ፣ እታ ቡምባ ከይትኸስርያ ከማን። ኖን ብጾት ክትልክም ገለ፣ እታ ቡምባስ ኣብ ርእሲ ጸላኢ ክትዓልብ ኣለዋ፣ ከይትኽሰር። ምኽንያቱ እቲ ናህና መትከል ዝነበረ ካብ መርፍእ ክሳዕ መድፍእ ኩላ ዋጋ ኣላታ። ዋጋ ስለ ዘለዋ ከዓኒ ኩሉ ግዜ ክትጥንቀቕላ ኣለኪ፣ ኣብ ዕላማኣ ክትወቅዕ ከኣ ክትጽዕርላ ኣለኪ። ሕጂ ኣብዚ ኣብ ምስካምን ኣብ ምትኳስን ናይ ቡምባታት ኣዝዩ ከቢድ እዩ። ምውሃድ ናይቶም ኣባላት፣ ከም ደቂ ኣንስትዮ መጠን ከመይ ነይሩ እቲ ሓገዝ ካብኣቶም ትረኽብዎም ዝነበርክ? ልዑል። ኣብ ደቂ ተባዕትዮ ብጾትና ብፍላይ ኣብ ሜካናይዝ ኣሃዱ ልዑል እዩ። ሓልዮት ኣሎ። ቡምባ ክንስከም ዘፍቅደልና ሰብ ከማን የለን። ግን ንሕና ስለ እንኣብዮም፣ ካባኹም ኣይንሓምቕን ኢና ስለ ንብሎም፣ ዓቕምኽን ተሰከማ እዮም ድብሉና። ጽባሕ ንግሆ እኮ እንድሕር ናጽነት መጺኡ ክትወልዳ ኢኽን። ናጽነት ተመጺኡ እኮ ኣዴታት ክትኮና ኢኽን። ንመጻኢ እኮ ኣለክን። ስለዚ ሕቖኽን ከይትግድዓ ዝብሉ ኩሎም ብጾትና እዮም ዝሕግዙና። ኣብ ሰኸም ይሕግዙኺ፣ ከይትግድዒ ብጣዕሚ እዮም ዝጥንቀቑልኪ። ግን ንሕና ኸኣ ንሶም ንኸይግድዑ ኸኣ ማዕሪኦም ኢና ኸኣ ንጎይ። ምኽንያቱ ንሶም ከኣ ክግድዑ ይብሎምን። ምኽንያቱ ሓቢርካ ኢኻ ትሰርሖ። ንሶም እንተዘየለዉ ንሕና የለናን፣ ንሕና እንተዘየለና ኸኣ ንሶም የለውን። ስለ ዝኾነ ተሓጋጊዝካ ኢኻ ትኸይድ። ብፍላይ፣ ኣብ ኩለን ብክፍላተ ሰራዊት ማለት እዩ፣ ደቂ ኣንስትዮ ሓለፍቲ ነይረን እየን። ደቂ ኣንስትዮ መድፋዕጅታት ነይረን እየን። ኣብ ኣጋር ከቢድ ብረት ነይረን። ኣብ ኣሃዱና እውን፣ ናይ BM ኣዘዝቲ ነይረን፣ በዓል ሳራ እስቅያስ፣ መድፋዕጅታት በዓል ጊደይ ዘርኡ ነይረን፣ ኣዘዝቲ ረሻሽ በዓል ኤልሳ ኮማንድስ ብዙሓት እየን ዘለዋ። በዓል ጓል መንግስቱ ነይረን፣ በዓል ዛህራ ሰዓደዲን ነይረን፣ በዓል ዘውዲ ነይረን። እዞን ኩለን ኣዘዝቲ መዳፍዕን መድፋዕጅታትን እየን። ብዙሓት እየን። ምናልባሽ ኣጋጣሚ ኣነ ዕድል ገይረ ነዚ ኢንተርቪው እዚ ይገብር ኣለኹ። ብዙሓት ነይረን እየን። ብዝያዳ ከዓ ክሳዕ ናፅነት ዝመፀሉ እዋን እንዳኸደ እንዳኸደ ከዓ ብዙሓት ደቂ ኣንስትዮ ኢና ኣፍሪና። እንዳሰዓባ እንዳሰዓባ ዋላ እተን ሓደሽቲ ዝመፃ እውን ልክዕ እቲ ኣብነት ተኸቲለን መድፋዓጂ ተዘይኮንና እንተዘይተሰከምና ንሕና ከዓ ከምኣተን ክንከውን ኢና እየን ድብላ። ስለዚ እዚ ተራ እዚ ኣብ ኩለን ደቂ ኣንስትዮ እዩ ነይሩ። ብፍላይ ከዓ ኣብ ሰኸም እቶም ብፆትና ንኸይንግዳዕ ይተሓባበሩና እዮም ነይሮም። ብሓቂ ይተሓባበሩና ነይሮም። ቀሊል ኣይኮነን። ኣብ ናይ ኣፍዓበት ኦፕሬተር ናይ መድፋዓጂ ኮንኪ ትሰርሕሉ ብዝነበርኪ ገለ ክትብልና ምደለኹ። ከም ጓል ኣንስተይቲ መጠን ኦፕሬተር ናይ መድፋዓጂ ኮንካ ብግብሪ ክትዓየሉ ዘሎ ሓፈሻዊ ፅንዓት፣ ቆራፅነት፣ ተገዳስነት፣ ተበግሶ ከመይ ትገልፅዮ? እወ፣ ኣብ ናይ ኣፍዓበት ኩነታት ከም መድፋዓጅን ከም ኦፕሬተርን ኮይነ ተሳቲፈዮ። ከምዚ ዝበልኩኺ እዩ። መድፋዓጂ ክትከውን ኩሉ ግዜ ነታ ረድዮ ደርቢኻያ ናብ ብረት ኢኻ ትጎይ። ኣነ ሕጂ ከምኡ ባህሪ ነይሩኒ። ካብ ነታ ረድዮ ክሕዝ ናብታ ብረት ክጎይ ዝቐለኒ ነይሩ። ስለዚ ከምዚ ዝበልኩኺ ረድዮ ዘይፈልጥ ሓላፊ ስለ ዘየለ ኩሉ ግዜ ከዓኒ ሓበርቲ ከዓ ስለ ዝኾኑ ንሳቶም ኣዘዝቲ ከዓ ስለ ዝኾኑ ነታ ረድዮ ኣፀጋዕ ኣቢልካሎም ክሳዕ ንሶም ዘብሉ እስኻ ናብቲ ብረት ትወርድ እሞ ዕድል ይህቡኻ። ብሓቂ ንዓና ከተባብዓና ዝኸኣለ ከዓ ሰምሃር ምትብባዕ ናይ ብፆትና እዩ። ሬድዮኺ ጥራሕ ሓዚ ዝብል ሓላፊ እንድሕር ረኺብካ ወይ ብፃይ ረኺብካ እኮ መድፍዕ እውን ኣይተርክበሉን ኢኻ ክትትኩስ ማለት እዩ። ግን ኣጆኹም ኪዳ ተኩሳ ትፈልጥኦ እንዲኽን ኪዳ ግበራ ይብሉና ስለ ዝነበሩ እንታይ ዘሕምቕ ኣለክን እንድሕር ትኩስኦ ኮይንክን ተኩስኦ ስለ ዝብሉኻ ትተባባዕ ኢኻ። ተባቢዕካ ኣነ ሕዘልኪ ኪዲ ተኩስ ይብሉኻ እዮም። ዋላ እቶም ብፆትና ከማን ንሕና ክንሕዘልኪ ኢና ኪዲ ግበሪ ዝብሉኻ እዋን ኣለዉ። ምክንያቱ ኣብቲ መልእኽትታት ትቕበለሉን ትሰደሉን እዋን ኣሎ። ኣብቲ ኖርማል ርክብ ክኸውን ከሎ ግን ትትኩስ ኢኻ። ስለዚ ምትብባዕ ናይ ብፆትና እዩ ኣብዚ ደረጃ እዚ ብፂሕና። ሕራይ ኣብ ግንባር ሓልሓል ዘለኪ ተዘክሮታት ከ ከመይ ይመስል? ኣጋጣሚ ኣብ ግንባር ሓልሓል እኳ ኣይነበርኩን። ኣብ መስሓሊት ኣብ ዝያዳ ሓይለ ኣነ ኣብ ግንባር ናቕፋ ነይረ፣ ግንባር ሰሜናዊ ምብራቕ ሳሕል ነይረ። ብድሕሪኡ እውን ድሕሪ ምሕራር ናይ ኣፍዓበት ከዓኒ ብኡ ጌርና ኣብ መስሓሊት ነይረ ማለት እዩ። ካብ መስሓሊት ከዓ ብሽዕብ ጌርና ንባፅዕ ከድና ማለት እዩ። ስለዚ እቲ ኢንተርቪው ክቕፅል እዩ፣ በብመድረኹ ክንበፅሖ ደልየ እምበር ብኡ ገይረ ብሰምሃር ገይረ ከዓ ንደንከል እየ ከይደ ማለት እዩ። ስለዚ ብዙሕ ንጋሽ ባርካ ገፀይስ ኣይከድኩን። ሕራይ ናይ ቴሌፎን ዕድል ክንህብ ኢና። ክቡራት ተኸታተልትና ካብ ሕጂ ኣትሒዝኩም ኣብዚ ኣልዒልናዮ ዘለና ዕላል ንገዲም ተጋዳሊት ሳራ ተስፋ ሚካኤል ጓል ኮረኔል ዘለኩም ሕቶ ርእይቶ በቲ ልሙድ ቁፅሪ ቴሌፎናትና 12 24 54 ወይ ድማ 12 24 74 ክትሳተፉ ከም ትኽእሉ ክሕብረኩም ፈቱ። ጓል ኮረኔል ድሕሪ ክንደይ ኦፕሬተር ምንባርኪ ኣብ ኣዛዚት መድፋዕጂ ተሰጋጊርኪ? እቲ ዕዮ ኣዛዚ ኮንካ ንሓደ ነገር ክትመርሖ ዘለዎ ክብደት ዝሓተካ ናይ ስራሕ መንፈስ ከመይ ትገልፅዮ? ምናልባሽ ድሕሪ 7 ዓመት ናይ ኦፕሬተር እየ ናብ ኣዛዚት በፂሐ። ንዓይ መጀመርያ ኣዛዚት መድፍዕ ኮንኪ ክብሉኒ ከለዉ ቁሩብ ሰንቢደ እየ። እቲ መሰንበድየይ እቲ ብረት ምትኳሰይ ኣይኮነን። ሓደ ንመጀመርያ ግዜ ኣዘዝቲ መዳፍዕ ኣብቲ ሜካናይዝ ዝጀመረሉ ግዜ ስለ ዝነበረ ሓንቲ ካብአን ምስ ተመዘዝኩ ቁሩብ ሓላፍነት ክስታይ ኮይኑኒ። ሓላፍነት ክቕበልስ ቁሩብ ክብድ ኢላህኒ። ብዝኾነ ግን ምትብባዕ ናይ ብፆት ነይሩ። ብረት እንድሕር ክትትኩስዮ ክኢልኪ፣ እንድሕር ደኣኒ ኩሉ ነገራቱ ከተማልኢ ክኢልኪ፣ ብቕዓትኪ መዚኖም፣ ትብዓትኪ መዚኖም፣ ቀሊል ስቕ ኢልካ ኣይኮነን ሓላፍነት ዝወሃብ ኣብ ዝኾነ ኣሃዱ። ዋላ ሕጂ እውን እኮ ስለ ሽመት ኣይኮንካን ንሰብ ሓላፍነት ትቦ። እዚ ሰብዚ ሓላፊ ክኸውን እንድሕር ኮይኑ ዝያዳ ሓላፍነት ክስከም ይኽእል እዩ ትብሎ ሰብ ኢኻ ትቦ። ዕጫ ኣይኮነን። ስለዚ ኣብቲ ግዜ እቲ እዘን ምሳና ዘለዋ ብፆት ነዚ ብረት እዚ ማዕረና ክትኩስኦ እንድሕር ክኢለን ክእዝዝኦ ዘይክእላ ምኽንያት የለን ዝብል ገምጋም ኣብቲ ኣሃዱ ምስ ተገብረ ኣብ ነፍሲ ወከፍ ብርጌድ ኣርባዕተ ብርጌዳት ኢና ነርና፣ 63፣ 73፣ 23፣ 34 ኢና ነርና። ኣብ ነፍሲ ወከፍ ኣሃዱ ሓሓንቲ ጓል ኣንስተይቲ ኣዘዝቲ መዳፍዕ ኮይንና ማለት እዩ። ብኡ መጠን ንመጀመርያ ግዜ እኳ ተሰንበደኒ፣ ብምትብባዕ ናይ ብጾት ግን ክትገብርዮ ትኽእሊ ኢኺ ስለ ዝተባሃልኩ፣ ክገብሮ ይኽእል እየ ኢለ ከዓ ስለ ዝሓሰብኩ ተቐቢለዮ። ዘጸገመኒ ጉዳይ ከዓ ዋላ ሓንቲ ይነበረን። ናብዚ ደረጃ እዚ ንኽትበጽሒ ካብ ግዜ ናብ ግዜ ክንደይ ዝኣክል ናይ ምድፋዕ እጅ ትምህርቲ ኢኺ ብጠቕላላ ወሲድኪ? ኣብዚ ኸ፣ ካብዚ ዝቐሰምክዮ ትምህርቲ ኸ እንታይ ሓገዝ፣ እንታይ ፍልጠት ደሊብኪ? ጽቡቕ። ከም ዝበልኩኺ ድሕሪ 86 እቲ ትምህርቲ ናይ ሜካናይዝ እንዳማዕበለ እዩ ከይዱ። ካብ ግዜ ናብ ግዜስ ዝያዳ ስነ ፍልጠታዊ እንዳኾነ እዩ ከይዱ፣ እንዳተራቐቐ እዩ ከይዱ። ኣብዚ እንዳተራቐቐ ዝኸደሉ ዝነበረ ትምህርቲ ከዓኒ ክሳዕ 87፣ ካብ 86 ክሳብ 87 ናይ ሓደ ዓመት ቀጻሊ ትምህርቲ ስለ ዝነበረ ኣብኡ እሳተፍ ነይረ። ብድሕሪኡ፣ ድሕሪ ኣፍዓበት ምሓዝና ግን ብወግዒ ናይ ብረት ትምህርቲ ክንወስድ ኣብ ሞጋዕ ወሪድና ማለት እዩ። ኩልና ተን ኣዘዝቲ ነበርና፣ ዋላ ካልኦት መድፋዕጅታት፣ ደቂ ተባዕትዮ ብኩሉ መዳይ፣ ብታንኪ ይኹን፣ ብመድፍዕ ይኹን፣ ብረሻሽ ይኹን፣ በቲ ዝነበረ ዓቕሚ ጽዋርና ሽዑ ኩሉ ሰብ ንትምህርቲ ወሪዱ ማለት እዩ። ንሞጋዕ ወሪድና እቲ ግቡእ ትምህርቲ፣ ምዕቡል ትምህርቲ ናይ መድፍዕ ወሲድና ማለት እዩ። ብግቡእ እሱ ተመሊስናኩም ኣለና ክቡራት ተኸታተልትና። ኣብዚ ልዒልናዮ ዘለና ዕላል ዘለኩም ሕቶ ርእይቶ በቲ ልሙድ ቁፅሪ ቴሌፎናትና 122454 ወይ ድማ 122474 ክትሳተፉ ትኽእል ኢኹም። ጓል ኮሎኔል፣ ድሕሪ ኣፍዓበት ምትሓዝ ዝተሳተፍክዮ ብድሕሪኡ ዓውደ ውግእ ከመይ ይመስል? ድሕሪ ናይ ኣፍዓበት እዚ ዝበልኩኺ ትምህርቲ ወሲድና፣ ናይ መድፋዕጂ ትምህርቲ ወሲድና፣ ናይ ኣዘዝቲ መዳፍዕ ትምህርቲ ወሲድና፣ ከም ኣዛዚት መድፍዕ ኮይነ ንኩናት ሰምሃር እየ ተበጊሰ ማለት እዩ። ኣብ ኩነታት ባፅዕ ማለት እዩ። ኣብቲ ዝነበረ እዋን ምናልባሽ ካብ ባፅዕ ተበጊስና እቲ ዝነበረ ኩነታት እኳ ብሰፊሑ ኣብ ሜድያታት ይረአ እንተኾነ፣ ብዝያዳ ናህና ተራ ልዑል ነይሩ ማለት እዩ። ጎላጉል ስለ ዝነበረ ተራ መዳፍዕ ኣብቲ ጎላጉልቲ ዝለዓለ ደረጃ እዩ ነይሩ። ሓደ ኣጋር ሰራዊት ናብ ኲናት ክኸይድ ከሎ ኩሉ ግዜ ብጉልባብ ከቢድ ብረት እዩ ዝኸይድ። እስኻ ጉልባብ እንተዘይጌርካሉ፣ እስኻ እንተዘይሸፊንካሉ ኣጋር ሰራዊት ክዋጋእ ኣይክእልን እዩ። ክዋጋእ ኣይክእልን እዩ ክብል ከለኹ ጭራሽ ክዋጋእ ኣይክእልን እዩ ማለት ዘይኮነስ ተራ ከቢድ ብረት ንምግላጽ እየ። እዎ። ተራ ከቢድ ብረት ምስቲ ኣጋር ሰራዊት ተወሃሂዱ ስለ ዝኸይድ፣ ሓንሳብ እውን ነቲ ኣሃዱ ከዕርፍ እንድሕር ኮይኑ እውን ንሱ ክሽፍኖ ዝግባእ ቦታታት ስለ ዝሽፍን፣ ሓደ መድፍዕስ ናይ ቦጦሎኒ ዝሽፍን፣ ናይ ሓይሊ ዝሽፍን፣ ከከም ደረጅኡ ማለት እዩ። ክልተ መድፍዕ ናይ ገለ ኣሃዱ ይሽፍን፣ ሰለስተ መድፍዕ ናይ ገለ ዝተወሰነ ቁጽሪ ናይ ኣሃዱታት ይሽፍን። ስለ ዝኾነ ኩሉ ግዜ ከቢድ ብረት ኣብ ኲናት ዝለዓለ ተራ ኣለዎ። ብኡ መጠን ከኣኒ ኣብዚ ናይ ሰምሃር ኲናት ከምዚ ዝብለኪ ልዑል ተራ ነይርዎ። ብድሕሪኡ ግን ኣብ ማይ ውዕይ ምስ ዓረድና ግን ኩሉ ቴንሽን ናህና ናብ ግንባር ጊንዳዕ እዩ ነይሩ። ምክንያቱ ጸላኢ ኣብ ልዕሌና ዝነበረ ታባታት ስለ ዝነበረ ኩሉ ግዜ ታርጌትና ናብኡ እዩ። ኣሃዱታት ክሃጅማ እንተኾይነን፣ ጸላኢ እውን ትንፋስ ክስእን እንተኾይኑ ቀጻሊ ደብዳብ ክንገብር ኣለና። እዚ ከዓኒ፣ እዚ ዝረኣኽዮ እዩ። ቀጻሊ ደብዳብ ነይሩ፣ ሃሩር ነይሩ፣ ጽምኢ ነይሩ። ዕረፍቲ ዝህብ ኲናት ኣይኮነን እዩ ነይሩ ናይ ግንባር ጊንዳዕ። ብኡ መጠን ከኣ ልዑል ተራ ነይርዎ ከቢድ ብረት ማለት እዩ። ቴሌፎን ኣለና መስለኒ። ሄሎ። ሄሎ። ሄሎ፣ ኣብ መደብ ኖሪት ደዊልካ ኣለኻ። ኮሎኔል። ሄሎ፣ መን ክብል? ኣነ ተኪኤ ብርሃነ እበሃል። ተኪኤ ብርሃነ። ሕራይ፣ ንሰምዓካ ኣለና። ዘለካ ሕቶ ርእይቶ ከተቕርብ ትኽእል ኢኻ። ጽቡቕ፣ ከመይ ኣምሲኺ? ጽቡቕ፣ ከመይ ተምሲ? ኮሎኔል። ኣቤት። ደሓን ዶ? ደሓን ኢና። ኣብዚ ምምሕዳር ጎዳይፍ ከማን ነይርኪ ኢኺ? እወ። ሕጂ እንታይ ክብል ደልየ ኮሎኔል፣ እዚ ትገልጽዮ ዘለኺ እዚ ቀዳማይ ነገር ናይ ገድሊ ነበረ እዋን፣ ናይ ብሓቂ ኣነ ክብለኪ ኩሉ ጅግነት ተፈጺሙ እዩ። ቀጽል ተኬ። ኣብዚ ዝነበርናዮ ህይወት ዳሕረዋይ ግን እንድዒ ከምቲ ከምኡስ ኣይኮነን። ተኬ። እዚኣ ክብለኪ፣ ካልእ ወላ ሓንቲ ዝብለኪ የብለይን። ብዝኾነ ግን ጅግነትኪ ጽቡቕ። እዚኣ ክብለኪ፣ ካልእ ወላ ሓንቲ ዝብለኪ የብለኪ። ተኬ፣ ርእይቶኻ ሰሚዕና ኣለና፣ የቐንየልና። ሕጂ እንታይ ማለት እየ ኣነ ውስኽ ከብል? ብዛዕባ ገድላዊ ህይወት ናይ ጓል ኮሎኔል እዩ ዝድህስስ ኣብቲ ናይ ቅድሚት ነበረ እቲ ገድላዊ ህይወት ጽቡቕ እንዲ፣ ኣብዚ ዳሕረዋይ ግን እንደይ ኣይከምኡን እያ። ሕራይ ተኬ፣ የቐንየልና። በቃ። ጓል ኮሎኔል፣ ኣብቲ ግዜ እቲ ዝነበረ ጽንዓት፣ ቆራጽነት፣ ተባላሓትነት ዝመልኦ፣ ቅድሚ ናብዛ ሕቶ እዚኣ ምእታወይ፣ ሕጂ እውን ቴሌፎን ኣለና፣ ክንቅበላ ኢና። ሄሎ። ሄሎ። ሄሎ፣ ናብ መደብ ኖሪት ደዊልካ ኣለኻ፣ መን ክብል? ሕራይ፣ ሽመይ ጎረኽቶስ ዘካርያስ ይበሃል። ኣይሰማዕኩኻን፣ መን? ጎረኽቶስ ዘካርያስ። ሕራይ፣ ቀጽል። ኦኬ፣ ሕራይ፣ ንጓል ኮሎኔል እየ ክሓታ ደልየ። ሕራይ፣ ሰምዓካ ኣላ፣ ቀጽል። ሕራይ፣ ብዛዕባ እቲ ኣበርክቶ ናይ ደቂ ኣንስትዮ ኣብቲ እዋን ሰውራ ገሊጻቶ እንድያ። ኣነ ሓንቲ ክሓታ ደልየ ዘለኹ ንጓል ኮሎኔል ግን ኣብቲ ናይ ርክብ እዩ። ማለትሲ ኣብቲ ከም ኦፕሬተር ኮይና ትሰርሓሉ ዝነበረት ብጾትና ከም ዝገብሯ ነይሮም ተኩሱ ይብሉና ነይሮም ትብል ኣላ። እሞ ኩሉ ብኮድ ዝተኣስረ ዶ ኣይኮነን? ከመይ ገይሮም እዮም ዝፈልጥዎ? ዋይ ከመይ ትብል? ኣብኡ ቁሩብ ከተብርሃለይ ደልየ። ሕራይ፣ የቐንየልና ስለ ተሳትፎኻ። ቅድም ናይዚ ሕጂ ደው ኢሉ ዝጸንሐ ሕቶ እሞ ክንምልሳ፣ ድሓር ናብ ካልእ ዕላልና ክንሰግር። እሺ። እወ፣ እዚ ምልክት ብኮድ ዝተኣስረ እዩ። እወ። እቲ ብኮድ ተኣሲሩ ዝሓልፍ መልእኽትታት ከኣ ሕጂ ዲቴይል ኣብዚ ክግለጽ ዝኽእል ኣይኮነን። እወ። ምስጢር ናይቲ እዋንቲ እዩ። ሓፈሻዊ ግን ኣብ ኲናት ትመሓላልፎ መልእኽቲ ነቲ ኲናት ዝምልከት ወይ ከዓ ነቲ ሽዑ ዘሎ ኩነታት ዝምልከት እዩ። ስለዚ ከከም ኩነታቱ ኢኻ እቲ ኮዳት ተኣስሮን ትፈትሖን። ተኩሱ ብሉና ነይሮም፣ ኣይትተኩሱ ብሉና ነይሮም ዝበሃል ነገር ደይኮነስ፣ እቲ መልእኽቲ ናቱ ምስጢራት ኣለዎ። እዚ ናቱ ምስጢራት ዝሓዘ መልእኽቲ ከዓ ኣብቲ መድረኽቲ ናቱ ዕላማታት ይወቅዕ ነይሩ። ሓፈሻዊ ግን ከቢድ ብረት ኮይንካ ክትከይድ ከለኻሲ ብዛዕባ ተኹሲ ኢኻ ትዛረብ፣ ብዛዕባ ኩናት ኢኻ ትዛረብ። ስለዚ ወይ ተኩሱ ክኸውን ይኽእል፣ ወይ ብረት ጠርኒፍኩም ንቕድሚት ጉየዩ ክኸውን ይኽእል፣ ወይ ብረት ጠርኒፍኩም ንድሕሪት ኪዱ ክኸውን ይኽእል። ዝተፈላለየ ምስጢራት ዝሓዘለ ስለ ዝኾነስ ዝርዝር ናይ ምልክት ስራሕ ሕጂ ብዚ ክግለጽ ዝኽእል ኣይኮነን፣ መድረኻዊ እዩ ማለት እዩ። ኣብቲ እዋን ኣብቲ ኩነታት ዝምርኮስ እዩ። ኣንተ ወይ እኮ በጊስያ ነይር ታሕቶ፣ ናይ ደቂ ኣንስትዮ፣ ጅግንነት፣ ቆራጽነት ኩሉ ኮታ ክሰርሕ ኣለኒ ዝብል ዝነበረ ኒሕን ካባኺ፣ ተበጊስካ ከመይ ነይሩ? ከይበቐቕ ክትዕልኒ። እስኪ ድገምለይ ትሓቶ። ናይ ደቂ ኣንስትዮ ጅግንነት፣ ቆራጽነት፣ ክሰርሕ ኣለኒ፣ እዚ ኣይክእሎን እየ፣ ክሰርሖ ኣለኒ ዝብል ዝነበረ፣ ኒሕ ናይ ደቂ ኣንስትዮ ከመይ ትገልጽዮ ኣብቲ ግዜ እቲ? ናይ ደቂ ኣንስትዮ ብሓፈሻ ክገልጽ ከለኹ፣ ኒሕ ናይ ደቂ ኣንስትዮ ልዑል እዩ። ኩሉ ግዜ መጀመርያ ካብታ ካብ ገዛኻ ክትብገስ ከለኻ ክጋደል ኢልካ ኢኻ ትብገስ ማለት እዩ። ክጋደል እንድሕር ኮይኑ ከዓኒ ኣብ ገድሊ ዘጓንፈካ ኩሉ መስገደል ሰጊርካ ሓርነት ንምምጻእ እዩ። እዚ ስለ ዝኾነ መጀመርያ ደቂ ኣንስትዮ ናብ ገድሊ ክንስለፍ ከለና ክንጋደል ኢና፣ ማዕረ ብጾትና ክንውፈ ኢና ኢልና ወፂና። ነቲ ዝነበረ ብድሆታት ካብ ዝተፈላለየ መገዲ ገድልስ ብዙሕ ጨናፍር እዩ ዘለዎ። ሓይልታት ኮይንካ ትዋጋእ፣ ሕክምና ኮይንካ ትሰርሕ፣ ምልክት ኮይንካ ትሰርሕ፣ ቁጠባ ኮይንካ ትሰርሕ፣ ኣውቲስታ ኮይንካ ትሰርሕ፣ ዝተፈላለየ ነገር እዩ ዘለዎ ማለት እዩ። ማሕበራዊ ህይወት ናቱ እዩ። ስለዚ፣ ደቂ ኣንስትዮ እዚ ታሪክ እዚ ክንሰርሕ ከለና ብሓቦ እዩ። ክንገብሮ ኣለና ኢልና ኢና ወፂና። ክንገብሮ ምዃንና ኣሚንና ኢና ወፂና። ክንጋደል ከለና እውን። እዚ ከይገበርና ከዓ ናጽነት ክትመጽእ ኣይትኽእልን እያ ዝብል እምነት ስለ ዘለና፣ ክሳዕ ዝለዓለ መስዋእትስ ውፍያት ኮይንና ኢና ወፂና። ክሳዕ ዝለዓለ መስዋእቲ እንድሕር ውፍያት ኮይንካ ወፂኻ፣ ክትገብሮ ዘጸግመካ ነገር የለን። ብዙሓት ደቂ ኣንስትዮ ከዓ በዚ ታሪክ እዚ ሓሊፈን እየን። ኣብ ዝተፈላለየ መድረኻት ናይ ሜድያ ክግለጽ ከሪሙ እዩ። ጋና እውን ዘይተበርበረ ታሪኻት ናይ ደቂ ኣንስትዮ ኣሎ። ብፍላይ ኣብ ከቢድ ብረት ክገልጽ ከለኹ ግን፣ ደቂ ኣንስትዮ ከቢድ ብረት ዝለዓለ ብድሆታት ነይርወን። ኣብ ኩሉ መዳያት መጀመርያ ክሳዕ እዚ ዝብለክ መድረኽ ከም መድፋዕ እጅ ኮይንካ ትሰርሕ፣ ከም ሓኪም ኮይንካ ትሰርሕ፣ ከም ኦፕሬተር ኮይንካ ትሰርሕ። ብፍላይ ከም ኣዘዝቲ መዳፍዕ ይኹን ዋላ ረሻሽ ይኹን ግን ኣብቲ ዳሕራይ መድረኽ ይመጽእ እዩ። ቅድሜና እተን ኣጋር ከቢድ ብረት እየን ብሓላፍነት ደረጃ፣ እተን ኣጋር ሰራዊት እየን ብሓላፍነት ደረጃ ክሰርሓ ጀሚረን። ምክንያቱ እቲ ናህና ቁሩብ፣ ስፍሕ ድበለ ስለ ዝኾነ። ብኡ መጠን ግን ዳሕራይ ነቲ ዝነበረ ኬላ ተሰጊርናዮ ማለት እዩ። ብዙሓት ደቂ ኣንስትዮ ከዓ ነዚ መድረኽ እዚ ክበቕዓ ክኢለን። ዋላ እዘን ሕጂ ዘለዋ ሓለፍትና ሚኒስተራትና እኮ ተዋጊአን፣ ኣዋጊአን፣ ነዚ ኩሉ መስገደላት ሓሊፈን ነዚ ሕጂ ሒዘንኦ ዘለዋ ሓላፍነት ሃገር ናይ ምምራሕ ሓላፍነት እውን ተሰኪመንኦ ኣለዋ። ብኡ መጠን እዩ ተሰጊሩ ማለት እየ። ሃራይ ናጽነት ኮይኑ ድሕሪ ናጽነት ከ ንጥፈታትኪ፣ ከመይ ይመስል ነይሩ? መጀመርያ ናጽነት፣ ኣብ ምምሕዳር እየ መፅአ። ካብ ሓይልታት ክመጽእ ከለኹ፣ ካብቲ ብረተይ ክፍለ ከለኹ፣ ካብ ኣህድየይ ክፍለ ከለኹ እኳ ቁሩብ፣ ተሰሚዕኒ። ከምዚ ውላድካ ድፍለየካ ደሎ ኮይኑ እዩ ተሰሚዕኒ። ድሓር ግን ናጽነት፣ ሓደ ሓደ ግዜ ናጽነት መፅያ እውን ዳርጋ ናብቲ ብረት ክትምለስ ኢኻ ትደሊ። ምክንያቱ ክትፍለየ ትደሊ ኢኻ፣ ፍቕሪ እውን የሕድረልካ እዩ። ሓደ ዝለመድካዮ ስራሕስ ፍቕሪ የሕድረልካ እዩ። ኣብ ምምሕዳር ምስ መጻኹ ምናልባሽ እቲ ስራሕ ምምሕዳር ንመጀመርያ እዩ ነይሩ። ክንምለስ ኢና እዛ እሺ። ዕላል ቴሌፎን ኣለና። ሄሎ። ሄሎ፣ መርሃዊ ብርሃን እበሃል። ሕራይ መርሃዊ፣ ካበይ ኢኻ መርሃዊ? ካብ ከረን። ሕራይ መርሃዊ፣ ቀጽል። ኣነ ክሓታ ደልየ ዘለኹ፣ ኣብ 86 ናይ ጸረ ነፈርቲ ዓቀይ ተማሂራ ነይራ። እዋ። ኣብኡ ኮርስ ወሲዶም ነይሮም። ምስኣ ከምኡ ዓይነት፣ ዕድላት ዝረኸባ ደቂ ኣንስትዮ ነይረን ዶ? ካልኣይ ኣብቲኣ ናይ ፊደል ፐ ዝነበረ ዓበይቲ ሸቶታት ወይ ዓበይቲ ጎላት ካብ እሳ ትዝክሮም ብቀረባ ወይ ከተዕለና። እታ ናይ ፊደል ፐ እኳ ኣዕሊላትና ነይራ እያ፣ ኣይተኸታተልካያን ዲኻ ጸኒሕካ? እወ፣ ደንጉየ ሕጂ ዝወላዕኩዋ እያ ቲቪ። ሕራይ፣ እሺ። ሓንቲ ከዓ ክሓታ ደልየ ዘለኹ፣ ነዚ ኩሉ ዓይነት ተመክሮታት ናይ መድፋዐይቲ ወላ ዝተፈላለየ ትምህርቲ ወሲዳ እያ ሓቀይ። ነዚ ኣብቲ ናይ ከምኣ ዓይነት ደቂ ኣንስትዮ ናይ ምትሕልላፍ ዝነበራ ክስታይ ከመይ ነይሩ? ናብ ካልኦት ደቂ ኣንስትዮ ማለትካ ድዩ? እወ፣ ከምኡ። ሕራይ መርሃዊ፣ ስለ ተሳትፎኻ ኣዝየ ዘመስግን፣ የቐንየልና። ሕራይ። ናይ 86 ክንምልሰሉ እሞ ናብ ካልእ። እሺ። ካልኣይቲ ቴሌፎን ኣላትና። ሄሎ። ኣቤት። ሄሎ፣ መደብ ኖሪት። መደብ ኖሪት፣ ደሓን ዶ ኣምሲኹም? ጽቡቕ፣ ከመይ ተምሲ፣ መን ክብል? በየነ ካብዚ ከባቢ ንዞባ በሪኽ። ሕራይ በየነ፣ ቀጽል። ኣነስ እንታይ ክብላ ደልየ ንጓል ኮሎኔል ሲ። እወ። ሄሎ። ንሰምዓካ ኣለና በየነ፣ ቀጽል። ቅድም ቀዳድም ናይ በዓል ጓል ኮሎኔል ጅግንነት፣ ብፍላይ ከዓ ናይ ሓፈሻዊ ናይ ደቂ ኣንስትዮ ኤርትራ ሲ፣ ኣብ ገድላዊ ህይወት ኤርትራ ሲ፣ ካብቶም ደቂ ተባዕትዮ ሲ ዝያዳ ገድላዊ ህይወት ናይ ደቂ ኣንስትዮ ኤርትራ፣ ገለ ገለ ተስፋ፣ በየነ፣ ዘለና ግዜ ኣዝዩ ውሑድ እንድዩ፣ ርእይቶኻ ቅልጥፍ ኢልካ ተትነግረና። ሄሎ፣ ተቋሪጻቶ ኣላ በየነ። ናይ መርሃዊ እሞ ክንምልስ መጠቓለሊ ክንገብር። እሺ። 86 ጸረ ነፈርቲ ክትመሃራ ከለኽን ካልኦት ደቂ ኣንስትዮ ነይረን ዶ ኣብቲ ግዜ እያ ትብል እታ ቀዳመይቲ ሕቶ። ካልኣይቲ ሕቶኡ ድማ ናብ ካልኦት ካባኽን ድሒረን ዝመጻ ደቂ ኣንስትዮ እቲ ዝወሰድክንኦ ፍልጠት ንምቕሳም ዝነበረ ተበግሶኽን እያ ትብል። ጽቡቕ ሕቶ እዩ፣ የቐንየለይ መርሃዊ። ኣብ 86 ኩልኻ ኣይኮንካን ንትምህርቲ ትወርድ፣ ድፋዕ ከኣ እኮ ኣሎ። ኣብቲ ድፋዕ ኩልኻ ኣይኮንካን ትወርድ፣ ገለ ክፋል ኢኻ ትወርድ። እቲ ገለ ክፋል ተማሂርካ ምስ መጻኻ፣ ኣነ ኣጋጣሚ ነታ ናተይ ዝተማሃርኩላ እዋን እየ ገሊጸ እምበር፣ ኣብ ዝተፈላለየ መድረኽ ብዙሓት ደቂ ኣንስትዮ ኣብ ዝተፈላለየ ኮርስ ወሪደን እየን። ኣጋጣሚ ግን ኣነ ኣብታ ዝነበርኩዋ ኮርስ እየ ገሊጸ። ዋላ ኣብ ታንከኛ እውን ነይረን እየን፣ ዋላ ኣብ ረሻሽ እውን ነይረን እየን ኣብቲ እዋንቲ፣ ዋላ ኣብ ረሻሽ ኣነ ነይረ፣ ኣብ መድፍዕ እውን ነይረን እየን። ምክንያቱ ሓደ ኮርስ ክኸይድ ከሎ ኩሉ እቲ ኣፅዋር በብጉጅለ ወይ ከዓ በብግሩፕ እዩ ትምህርቲ ድወስድ ካብ ኩሉ ቦታ። ስለዚ ገሌና ክንመሃር ከለና ገሊኤን ድፋዕ ክሕልዋ እየን። ብደቂ ኣንስትዮ እየ ዝዛረብ ዘለኹ። እወ። ኣብታ እዋን እቲኣ ኣነ ወሪደ፣ ብድሕረይ ድዩ ቅድመይ ከዓ ካልኦት ዝወረዳ ነይረን እየን። ስለዚ ኣነ ጥራሕ ኣይኮንኩን። ኣብታ ኮርስ ናተይ ግን ኣነ ጥራሕ ነይረ ንምባል እየ። እታ ካልኣይቲ እዛ ሕቶ። ካልኣይቲ ኣውሪስክን ዶ ትብል? እወ ኣውሪስና። ኣብቲ እዋን እቲ ብዙሓት ደቂ ኣንስትዮ ኣውሪስና ኢና። ዋላ ብወገን ደቂ ተባዕትዮ፣ ብወገን ደቂ ኣንስትዮ ጥራሕ ደይኮነ ከማን፣ ብወገን ደቂ ተባዕትዮ እውን ነዚ ምትብባዕ እዚ ዝለዓለ ደረጃ እዩ ከይዱ። እንድሕር ኣብዚ መድረኽ እዚ ተበጺሑ፣ ብዙሓት ደቂ ኣንስትዮ ክፈርያ ይኽእላ እየን ብዝብል፣ እቲኤን ድሕሬና ዝተሰለፋ ደቂ ኣንስትዮ ይኹን፣ ዋላ እተን ሽዑ ዝነበራ ምሳና ደቂ ኣንስትዮ እውን ነዚ ብቕዓት እዚ ክንበቕዖ ንኽእል ኢና ብዝብል ክስታይ ብዙሕ ተበግሶታት ተወሪሱ እዩ። ብዙሓት ደቂ ኣንስትዮ ከዓ ሓለፍቲ ኮይነን እየን። ሓንቲ ብሓንቲ ክገልጸን እኳ ጀሚረ ነይረ እየ ዓንተቦይ፣ ግን ብዙሓት እየን። ኣብ ረሻሽ፣ ኣብ መድፍዕ፣ ምናልባሽ ኣብ ታንከኛ እየን ከም ኣዘዝቲ ብዙሓት ክፈርያ ዘይከኣላ እምበር፣ ኣብ መድፍዕ፣ ኣብ ረሻሽ ብዙሓት ደቂ ኣንስትዮ ኣዘዝትን መድፍዓጅታትን ኮይነን ፈርየን እየን። ስለዚ ተወሪሱ እዩ። ኣንቲ ውዕላልና ተቆሪጻትና እምበር፣ ድሕሪ ናጽነት ዝነበረ ንጥፈታት፣ ኣብ ናይ ፋይናንስ ንኡስ ዞባ ኢና ኣቋሪጽናያ ነይርና እታ ዕላል እሞ፣ ካብኡ ዝነበረ ንጥፈታት ክሳብ እዚ ሕጂ ከተዕልልና። ምናልባሽ ኣብ ተዋጋኢ ሰራዊት ጸኒሕካ ኣብ ምምሕዳር ክትኣቱ ክብድ በለ እዩ። ምክንያቱ ተዋጋኢ ሰራዊት ምውጋእ ጥራሕ እዩ ስርሑ። ደሓር ምስቲ ናጽነት ምስ ምምጽኡ፣ ምስቲ ወተሃደር ኔርካ ናብ ህዝቢ ኣቲኻ ክትሰርሕ ምኽኣል ቁሩብ፣ መጀመርያ እኳ ሓይልታት ይሕሸና ኢና ንብል ኔርና። ደሓር ግን ብዘይካኻ ኸኣ ንስኻ እንተዘይተረኪብካዮ እቲ ዝነበረ ከኣኒ መን እሞ ከብል ኢልካ ከኣኒ ግዴታ ነቲ ዝተዋህበካ ዕማም ክትዓሞ ትግደድ ማለት እዩ። እምቢ ዝበሃል ነገር የለን። እታ ናይ ዓንተቦይ ዝጠቐስኩልክያ፣ ኣትየዮ ከም መጀመርያ እኳ ከም ፐርሰነል ናይ ንኡስ ኣውራጃ ኮይነ ሰሪሐ። ኣብኡ ምናልባሽ ዘጸገመኒ ጉዳያት ኣይነበረን። ናይ ጽሑፍ ስራሕ እዩ ማለት እዩ፣ ፐርሰነል እየ ነይረ። ብድሕሪኡ ካብ 85 ከዓ ከም ሓላፊት ፋይናንስ ኮይነ፣ ካብ 95 ከዓ ከም ሓላፊት ፋይናንስ ናይ ንኡስ ዞባ ኮይነ ሰሪሐ ማለት እዩ። ኣብኡ እውን ስራሕ ገንዘብ እዩ። ተመክሮ ደኣ እምበር ትምህርቲ ናይ ፋይናንስ ዝወሰድኩ ይኮንኩን። ግን ተመክሮ ስለ ዝነበረ ኩሉ ግዜ ሳንቲም እውን ክትጠፍእ የብላን ዝብል ኣተሓሳስባ ስለ ዝነበረና ነቲ ስራሕ ክሰርሖ ክኢለ ማለት እዩ። ካብ 95 ክሳብ 99 ከም ሓላፊት ፋይናንስ ኮይነ ሰሪሐ ማለት እዩ ናይ ንኡስ ዞባ። ብድሕሪኡ ከም ሓላፊት ህዝባዊ ርክባት ናይ ንኡስ ዞባ ኮይነ ሰሪሐ። እቲ ናይ ህዝባዊ ርክባት ስራሕ ከማን ስፍሕ ዝበለ እዩ። ጉዳያት ህዝቢ ትሰምዕ ማለት ቀሊል ስራሕ ኣይኮነን። ንዑ እውን ብዓቕመይ ክሰርሖ ክኢለ ማለት እዩ። ክሳብ 2003 ከዓ ከም ሓላፊት ህዝባዊ ርክባት ናይ ንኡስ ዞባ ኮይነ ሰሪሐ። ብድሕሪኡ እውን ከም ሓላፊት ህዝባዊ ርክባት ናይ ክፍሊ ምክትታል ምምሕዳራት ኮይነ ን2 ዓመት ሰሪሐ። ብድሕሪኡ ከም ኣካያዲት ስራሕ ናይ ንኡስ ዞባ ጎዳይፍ ኮይነ ይሰርሕ ኣለኹ ን8 ዓመት ዝኣክል። ምናልባሽ ኣብዚ ቀሊል ስራሕ ኣይኮነን። እዚ እውን ሓላፍነት ዘሕትት ጉዳይ እዩ። ግን 99.9 ካብ ሚእቲ እንድሕር ጽቡቕ ትሰርሕ ኣሊኻ፣ ከም ሰብ መጠን ሓደ ክልተ ጌጋታት እውን ክትፍጽም ትኽእል ኢኻ። እዚ ግን እንታይ ማለት እዩ? ፍጽምቲ እየ ዝበሃል ነገር የለን። ኣብ ኩሉ ስራሕ ፍጹም ዝበሃል ነገር የለን። ፍጹም ክሳዕ ዘይሃለወ ተመክሮ እንዳመሃረካ፣ ዕድመ እውን እንዳመሃረካ፣ ካብቲ ዘጓንፈካ ዝተፈላለየ ስራሓት እውን እንዳተመኮርካ ስለ ትኸይድ፣ ነዚ ኩሉ ስራሓት ከመይ ጌርክ ትሰርሕዮ ነርክ ክትብል ሕቶ ከይተምፅለ እየ ዝዛረበክ ዘለኹ። ክኾልፈክ ግን ጎኒ ጎኒ እውን ሻምናይ ክፍሊ ቆሪፅክዮ ዝኸድኪ ትምህርቲ 12 ኮምፕሊት ኣቢልኪ እሞ፣ ከመይ እዩ እቲ ምውሃድ በቲ ናይ ስራሕ በቲ ትምህርቲ? ግዜና ኣኺሉ እዩ፣ ብዝሕፅር ዝበለ ክትገልፅለይ። ፅቡቅ። ኣብ ጋላ ነፍሒ ብዝመፃኸሉ ማለት እዩ፣ ብ85፣ ኣብ 95 ካብ ጋላ ነፍሒ ናብ ኣስመራ እንዳመፃኹ እንዳተመላለስኩ ትምህርቲ ክቕፅል ጀሚረ ማለት እዩ። ምሸታዊ ቀይሕ ባሕሪ 12 ክፍሊ ወዲአ፣ ቀትሪ ሰርሕ ምሸት ይመሃር። ብድሕሪኡ እውን ኣብ ብሪቲሽ ተማሂረ ብክልተ፣ ብማኔጅመንትን ብራይቲን ሪፖርትስን ብሰርቲፊኬት ተመሪቐ ማለት እዩ። ኣብ ተኸታታሊ እውን ቀፃሊ ናይ ማኔጅመንት ትምህርቲ እንዳወሰድኩ ይኸይድ ማለት እዩ። ኩሉ ግዜ ቀትሪ ትሰርሕ ትመሃር፣ ትገለገለ ግን ባዕሉ ተኣሃዱ ወይ ከዓ እቲ ዞባ ማእከል ድህበና ትምህርቲ ስለ ዝኾነ ነቲ ዕድልቲ እንዳተጠቀምኩ እየ። ብኮምፒተር እውን ተመሪቐ እየ። እዚ በቲ ዞባይ ዝተዋህበኒ ትምህርትታት ማለት እዩ። ሕራይ ጓል ኮሎኔል፣ ንክልተ ክፋላት ኣከታቲልኪ ስለቲ ዝሃብክና ረዚን ታሪኻዊ ዕላልኪ ብሽመይን ብሽም ተኸታተልትን ብሽም ብፆተይን ኣዝየ እየ ዘመስግነኪ። የቐንየልና። ክቡራት ተኸታተልትና፣ ናይ ሎሚ ካልኣይ ክፋል ዕላልና ኣብዚ ዛዚምና ኣለና። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ግን ሰሰናይ እንዳተመነኹ ይፍለየኩም። ብሩኽ ቅነ።